ክቡራንን ክቡራትን ኣሕዋተይ፣ ደቀይ፣ ብመጀመርያ ምስጋና ንልዑል ኣምላኽ ነዚ ታሪኻዊ መዓልቲ እዚ ካብ ርሑቕ ካብ ቀረባ ብሰላም ብጥዕና ኣብዚ ብሓባር ክንራኸብ ዘብቅዓና። ብኻልኣይ ደረጃ ነተን ንፉዓት ኣብ ዲሲ ከባቢ ዝርከባ ደቂ ኣንስትዮ ኣብ ጎኒ ኣሕዋቶም ዝተሓጋገዙ፣ ትንፋስ ዘይህብ ግዜን ጉልበተንን ስድራ ቤተንን ከፊለን ነዚ ታሪኻዊ መዓልቲ እዚ ብሓባር ኮፍ ዘበላና። እዚ ታሪኻዊ መዓልቲ እዚ ሓድሽ ምዕራፍ እዩ ኣብ ታሪኽ። ነጥቢ መቐይሮ ንርኢ ኣለና። ብዙሕ ዓመታት ተቓሊስና፣ ከምቲ ዝተመነናዮ፣ ከምቲ ዝሓለምናዮ ኣይሰለጠናን፣ ኣይኮነልናን። ንሕና ክነሰላስለልኩም ኢና ሓሲብና ኔርና፣ ግን ስለ ዘይሰለጠና ናብ ደቅና ሓሊፉ። ስለዚ በዚ ተስፋ እዚ ተስፋ ዝረክብ እቲ ኩሉ ተወፂዑ ዘሎ፣ እታ ኩላ ተወፂዓ ዘላ ኣብ ኩሉ ዓለም እዛ ኣኼባ እዚኣ፣ እዛ ታሪኻዊት መዓልቲ እዚኣ ብስራት እያ። ተጋዳሊት ናይ ተጋድሎ ሓርነት ኤርትራ እየ ነይረ። ስጋዕ ሕጂ ከዓ ስጋዕ ሕጂ ከዓ እታ ፍትሒ ስለ ዘይተረኽበት ነታ ፍትሒ ክቃለስ ክደሊ ቃለስ ኣለኹ። እንቋዕ ኮይመትና ዘይረኣና እቶም መሳትየይ ማለት እዩ። እቶም መንእሰያት ከዓ ከይመትና ከለና መላእ ህዝቢ ኤርትራ ብፍላይ ከዓ መንእሰይ ኤርትራ ድሕሪ ኩሉ ሽግር ተወሊድኩምስ ዓብይኹም ይኣክል ኢልኩም ብነድሪ ተሲእኩም። እዚ ከዓ ድምፂ ናይ ብስራት እዩ። እታ ናይ ትማሊ ነብሪ በረኻ ደቂ ታሪኽ ስለ ዝኾንኩም፣ ደቂ ተመክሮ ስለ ዝኾንኩም፣ ደቂ እታ ናይ ትማሊ ነብሪ በረኻ ስለ ዝኾንኩም ከዓ ኣብ ዓለም ሙሉእ ነብሪ ጎልጎል ኮይንኩም ተዘርጊሕኩም ንኤርትራ ጥራሕ ዘይኮነስ ንዓለም ሙሉእን መብራህቲ ክትኮኑ ኢኹም። ኣቦታትኩም እቲ ሽግር ለሽ ምስ ኣበሎም፣ ኣዴታትኩም እቲ ሽግር ለሽ ምስ ኣበለና ተመኒናኩም። ኣቦኹም በርሀ ኣብርሃ ኣብታ መጽሓፉ ሓንቲ ነገር ጠቒሱ ነይሩ። እንተዘይሰምዐ ከዓ መንእሰይ ኤርትራ ክሰሃሎ እዩ። ተመኒኩም ኣለና ከዓ ኢልኩም። ዓወት ንሓፋሽ። ኣቦኹም ረድኢ ባሻይ ነብሪ ጎልጎል ኢልኩም። ደቅታ ናይ ትማሊ ነብሪ በረኻ፣ ሕጂ ከዓ ነብሪ ጎልጎል ኮይንኩም ኣብ ዓለም ሙሉእ ተዘርጊሕኩም። ደቂ ሃይቴክ፣ ደቂ ሳይንስ፣ ደቂ ታሪኽ፣ ደቂ ተመክሮ ስለ ዝኾንኩም ከዓ ንኤርትራ ኣይኮነን ንኣፍሪቃ ኣይኮነን ናይ ዓለም መብራህቲ ኢኹም። ኣዴኹም፣ ኣዴና መምህርናን ኣበባ በዓታይ፣ ኣታ እቲ ምሁር ደኣ መኣስ ክሪኦ እየ ነቲ ዘምሃሮ ነቲ ዘዕበዮ ወላዲኡ ክኽሕስ ኢላ ተመንያትኩም ኣለና ኢልኩም። ዓወት ይሃብኩም። ስለዚ ዝሓለፈ ዓመት ሓደ ከምዚ ማሕታ ናይ በርቂ ይኣክል ኢሉ ብነድሪ መንእሰይ ኤርትራ ርኢና። መንእሰይ ኤርትራ ጉሕ እታ ናይ ንግሆ ጽባሕ ብርሃን መንእሰይ ኤርትራ እንቋዕ እኳ ትማል ጥራሕ ኮይና ትነብር ኣይኮነት። እታ ካልኣይቲ መዓልቲ መጽያ ጉሕ ጸሓይ ብርሃን፣ ጸሓይ ናይ ንግሆ፣ ላህመት ናይ እዋንኩም፣ ብፍላይ ከኣ ቴክ ምዃንኩም ከኣ ተስፋ ንሕና እኳ ዝገበርናዮ እኮ ብትምህርቲ ይኹን ብዕድመ ከይበሰልና ንሜዳ ዝወጻእና ቁም ነገር ጌርና። ድሕሪ ገለ ዋርሕ ከኣ ካልእ ብስራት ሰሚዕና። ንትኣክል ንኽእሎ ኢና፣ ክነእክሎ ኢና። Yes, we can ከኣ ኢለን ደቂ ኣንስትዮ። ደቅታ ናይ ትማሊ ነብሪ በረኻ፣ ናይ ሕጂ ከኣ ነብሪ ጎልጎል። ካብ ኩሉ ተስፋ ዝህብ ከኣ፣ ኩሉ ነገራት ኣጽኒዕኩም ንስኻትኩም ትርጉም ናይ ፍልልያትና ከይተረፈ ከመይ ጌርና ከም ነቀራርቦ፣ ከምዚ ኮሰር ጓለይ ክተምህረና ዝወዓለት፣ እዚ በቲ ቲዮሪ ሸነኹ ክንሪኦ ኢና ማለት እዩ። ብተመክሮ ከኣ ኣለና። ተመክሮና ከም ብርብሮ እዩ። ካብ ዝፈላልየና ዘራኽበና ከም ዝበዝሕ፣ ኩልና ደቂ ኣመንቲ ኣምላኽ፣ ደቂ ኢብራሃም፣ ደቂ ሓደ ስድራ ቤት፣ ወላ ኣብቲ ናይ ጸሎት መጽሓፍ እንተመጺእና፣ ደቂ ሓንቲ ማህጸን። ከምቲ እዞም ደቅና ክብልዎ ዝወዓሉ፣ ኣዴታቶም ጥራሕ ኣይኮነን ኣጥብየንኦም፣ ኩለን ኣዴታት ኣጥብየን ዘዕብየኦም ኢና ንሕና። ንሕና ከኣ ካብ ገዛና ምስ ወጻእና፣ ኩለን ኣዴታትና ሓብሒበን፣ ዓንጊለን፣ ምሳና ወዲቐን ተሲአን ኣቃሊሰናና፣ ተቓሊሰን ኣቃሊሰናና። ስለዚ እዚ ብስራት እዚ ብስራትን ሰላምታ፣ ልባዊ ሰላምታናን ነተን ኣብ ሜዳ ዘለዋ ኣዴታትና፣ ኣብ ኤርትራ ዘለዋ ኣዴታትና፣ ኣብ ግዜ ቃልሲ ተቓሊሰን ዘቃለሳና፣ ነተን ጀመርቲ ሰውራ ኣብ ቆላታት ናይ ኤርትራ ዝርከባ፣ ናይ ባርካ ኣዴታትና፣ ናይ ጋሽ ኣዴታትና፣ ናይ ሳሕል ኣዴታትና፣ ናይ ሰንሒት ኣዴታትና፣ ደቂ ኸረን ንኸበሳን ንቆላን ኣላጊበን ሰብ ዘቃለሳ፣ ደሃይ ንደሃይ ዘወሃሃባና፣ ደቂ ሰምሃር፣ ደቂ እቲ ሓደ ቆላ፣ በቲ ምብራቕ ሸነኽ፣ ደቂ ቆሓይቶ፣ ኡምሌ፣ ደቂ ዕሽካ፣ ደቂ ሩባ ሓዳስ፣ እቲ ወዘልዝል ክንብል ከለና ኣብ ግዜ ንእስነትና፣ ሃሁ ናይ ቃልሲ ዘምሃራና፣ ዝዓለማና፣ ዘቃለሳና ኣዴታትና። ከበሳ ኣስላመን ክስታነን ምስ ኣሕዋትና ሓቢርና ከም ንዓቢ ዘምሃራና፣ ናይ ኣሕዋተን ስቓይ ተረዲኤን እቲ ድምጺ ናይ ቆላ ምስ ሰምዓ ኢደን ዘርጊሐን ኣዴታትና ካብ ሓደ ጫፍ ናብ ሓደ ጫፍ ናብ ኤርትራ ተዘርጊሕና ክንቃለስ ኣብ ኩሉ መርሓባ ኢለን ተቐበላና። ሰላምታናን ብስራት ናይዚ ኣኼባ እዚ ንዐአን ይኹን። ደላይት ፍትሒ ተሓይራ ዘላ ኣብ ቤት ማእሰርቲ ትርከብ ጓል ኣንስተይቲ ኤርትራ ብስራትን ሰላምታን ናይዚ ኣኼባ እዚ ንዓ ኣብጽሓያ። ስለዚ እምበኣር ኣብቲ ቀንዲ ክኣቱ ይኣክል ክነእክሎ ኢና ክንብል ከለና ሲ ብድሆታት ኣለና። ብድሆታትና ክንፈልጦ ኣለና። ጸጋታት ከ ኣለና። እቲ ብድሆኻ እንድሕር ፈሊጥካ፣ ነቲ ብድሆኻ ክትገጥሞ ከኣ ጸጋታት እንድሕር ኣለካ፣ ሽግር ኣለና። ብፍላይ ኤርትራዊት ጓል ኣንስተይቲ ሙሉእ ጸጋታት ኣለዋ። ይኣክል መልካዊ መግዛእቲ ኢሉ ብነድሪ ዝተላዕለ ህዝቢ መንእሰይ ምስታ ባሕሪ ጸጋታት ትውንን ኤርትራዊት ጓል ኣንስተይቲ ይኣክል ናብ ይከኣል ክነሰጋግሮ ኢሎም ተላዒሎም ኣለዉ። ምልካዊ ባርነት ብሓርነት ክትካእ፣ ጸጋታትናን ብድሆታትናን ክነለሊ ዕዉት ኣገባብ ቃልሲ ክንክተልን ይግባእ። ብጸጋታት ኤርትራዊት ጓል ኣንስተይቲ ክጅምር፣ ካብቲ ዘርዚርካ ዘይውዳእ ጸጋታት ብኸፊል ንምጥቃስ፣ ቀዳማይ፣ ጽንዓትን ትብዓትን። ሓልዮትን ፍቕርን፣ ጻዕርን ተጻዋርነትን፣ ልዙብነትን ርግኣትን፣ ልቦናን ርትዓውነትን፣ ፍትሓውነትን ስኒትን፣ ዘይምትህልላኽን ወዘተ ናይ ኤርትራዊት ጓል ኣንስተይቲ መለለይታት ጸጋታት እዮም። በዞም ዝተጠቕሱ ጸጋታት ዝተዓጥቀት ኤርትራዊት ናይ ወትሩ ተቓላሲትን ጸዋሪትን ሕብረተሰብን ምስ ኣሕዋታ ባዕዳዊ መግዛእቲ በዲሃ ልዕላውነት ሃገር ኣረጋጊጻ። ይኹን እምበር፣ ባዕዳዊ መግዛእቲ ብምልካዊ መግዛእቲ ስለ እተተክአ፣ ዳግም ናብ ከቢድ ቃልሲ ክትኣቱ ተገዲዳ። ነዚ ከቢድ ቃልሲ ሓርነት ንምግጣም ብድሆታትና ብቕኑዕ ምልላይ የድሊ። ካብቶም ዓበይቲ ብድሆታት ባዕዳዊ መግዛእቲ ዘተኣታተዎ ምልካዊ ስርዓት ዘነሃሃሮ ምክፍፋልን ምምቕቓልን፣ ሃገር ንምስራዝን ህዝቢ ንምብራስን ይጥቀመሉ ኣሎ። ንሕና ደለይቲ ፍትሒ ብኸመይ ንገጥሞ ኣለና? እቲ ዝዓበየ ብድሆ እዩ እሱ። ጸላኢ ከፋፊሉ ከዳኽመና ከብርሰና ከሎ ስርሑ እዩ ዝገብር ዘሎ። ንሕናኸ ነቲ ናይ ጸላኢ ምክፍፋልን ምፍልላይን ናይ ጸላኢ ስትራቴጂ ምዃኑ ደጋጊምና ንገልጾ እኳ እንተኾንና፣ ብኸመይ ንገጥሞን ንስዕሮን ኣዝዩ ኣገዳሲ እዩ። ብዙሕነትና ኣብ ሓድነትና፣ ሓድነትና ኸኣ ኣብ ብዙሕነትና ስለ ዝኾነ፣ ናይ ጸላኢ ስትራቴጂ ዝኾነ ምምቕቓል ክነፍሽል ይግባእ። ነዚ ብድሆ እዚ ንምግጣም ዘለዋ ጸጋታት ተጠቒማ ኤርትራዊት ጓል ኣንስተይቲ ዓቢ ግደ ክትጻወት ብቕዓት ኣለዋ ዝብል እምነት ኣለኒ። ካብ ምትህልላኽን ናይ ዕብለላ ስምዒትን ወጻኢ፣ ነቲ ብዙሕነትና ዋሕስ ሓድነትና፣ ሓድነትና ኸኣ መፍትሕ ሓርነትና ክውን ንኽንገብሮ ብቕዓት ኣለና። ካልኣይ፣ ብተወሳኺ እቶም ብሓባር ንደሃኽ ብሕሱም ምልካዊ መግዛእቲ ንበርስ ዘለና፣ ኣብ ክንዲ ንራኸብን ንላለን ንፋለጥን ኣብ ዘዘለናዮ ንቑም ዘለና። ንእነካይዶም ንጥፈታት ናይ መን እዩ እናተባህለ ኣብ ክንዲ ብዕላምኡን ብውጽኢቱን ዝረአ፣ ብዓቐን ናይ ወገን፣ ዓሌት፣ ሃይማኖት፣ ኣውራጃ ይዕቀን። ጻዕርታትና ውጽኢት ክህልዎ ዘይደሊ ደላይ ፍትሒ የለን። ግን ነዚ ብድሆ እዚ ገና ከይሰዓርናዮ ከለና፣ ኣብ ዘዘለናዮ ቦታ ብኣካል ክንፋለጥ፣ ክንላለ፣ ምትእምማን ክንፈጥር፣ ሓባራዊ ሓድነት መንፈስ ክንሃንጽ ሓላፍነትን ብቕዓትን ኣለና። ምትእምማን፣ ምፍላጥ፣ ምልካዊ መግዛእትን ከቢድ ናይ ስደት ናብራን ዝፈጠሮ ጽዕነት ነታ ጸዋርን ጻዕራምን ጓል ኣንስተይቲ ድርብ ብድሆ እዩ። ኣብ ምስራዕ ቀዳምነታትና ኣተሓሕዛናን ኣብ ክንዲ ምሉእ ከፊላውን ጎደሎን እዩ እንተበልኩ ምግናን ኣይኮነን። ምኽንያቱ እቶም ኣብ ልዕሌና ዝወርዱ ገሊኦም ጎሊሖም ዝረኣዩ ክኾኑ ከለዉ፣ ገሊኦም ከኣ ሰላሕ እናበሉ ዘብርሱና ሓደጋታት እዮም። ኣብ ባሕሪ ዝቕዘፉ፣ ኣብ ምድረ በዳ ዝሃልቁ ዓቢ ሓደጋ እዩ። መንእሰያትና ኣብ ባሕሪ ዝወድቁ ዘለዉ ንሕና ንሪኦም ኣለና፣ ዓለም ምሉእ እውን ንሪኦም ኣሎ። እዚ እቲ ዝረአ ሓደጋ እዩ ማለት እዩ። እቲ ዘይረአ ሓደጋ ኸ? ኣብ ከተማታት ስደት ዝጠፍኡን ዘጋጥም ሰላሕታ ሽግራትን ብዙሕ እዩ። ይኹን እምበር ኣድህቦና ኣብቶም ጎሊሖም ዝረኣዩ ጥራሕ ተሓጺሩ፣ ነቶም ሰላሕ እናበሉ ዘብርሱና ንዝንግዖም ኣለና። ኤርትራዊት ኣደ ኸኣ ትሳቐ ኣላ። እቲኦም ኣብቲ ዓለም ዝሪኦ ባሕሪ ይጥሕሉ ኣለዉ፣ ይሃልቁ ኣለዉ። እቲ ዘይረአ ኸኣ ኣብ ኢድና ዘለዉ ቆልዑ ኣብ ስደት፣ ኣብ ባሕሪ ናይ ዘይፈልጥዎ ሕብረተሰብ፣ ኣብ ባሕሪ ዘይንፈልጦ ባህሊ፣ ከምቲ ዘን ደቀይ ክገልጽኦ ዝጸንሓ፣ ንሕና ምዃን፣ ንሕና ንኾነላ ቦታ ስለ ዘይብልና፣ ኣብ ዘዝኸድናዮ ካልኦት ክንከውን ክንብል፣ ደቅና መንእሰያት ኣብ ስደት እውን ይጠፍኡ ኣለዉ። ስለዚ ዝረአን ዘይረአን ሓደጋታት እዩ ዘጥፍኣና ዘሎ። ንሕና ግን ኣቓልቦና ነቲ ገሊኡ ገዲፍና ነቲ ገሊኡ ጥራሕ ንርኢ ኣለና እሞ፣ ሕጂ ኩሉ ዓይነት ኣጠማምታ ክህልወና፣ እታ ጓል ኣንስተይቲ ከዓ እታ ቀንዲ ተሳቓይት ናይዚ ሽግር እዚ ኮይና ስለ ዘላ፣ እሳ ሕጂ ነዚ ክትፈትሕ፣ ሓወይ፣ ሓፍተይ ኣበይ ኣለኺ፣ በይ ኣለኺ ክንበሃሃል፣ እዚ ንገዛእ ርእሱ ነዚ ዘይረአ ሽግራት መፍትሒ ክኸውን እዩ። መኸተና ፍትሓዊ ቃልስናን ዘተኣማምን ውፅኢት ክህልዎ፣ ንሽግራትና ብምልኣት ክንገጥም፣ ይኣክል ስደት፣ ይኣክል ከርተት ኢልና ነዚ ብድሆ እዚ ብሓባር ንምግጣም ብቕዓት ኣለና። ራብዓይ፣ ብሰንኪ ምልኪ ኤርትራዊ ወለዶታት ብንቡር ተሓቋቒፉ ክንዲ ዝነብርን ብሓባር ዝዓብን ኣብ ባርነታዊ ኣገልግሎት ተቖሪኑ ክበታተን፣ ጸጋ ሕብረተሰቡ ከየስተማቐረ ክነብር ተገዲዱ። መንእሰያት ከኣ ዝያዳ ግዳይ ኮይኖም። ነዊሕ ዓመታት ዝቐጸለ ዘይንቡር ህይወት ናይ ወለዶታት ሃጓፍ ፈጢሩ፣ ነዚ ዓቢ ብድሆ ንምግጣም ምልካዊ ስርዓት ብምእላይ ንኹሎም ወለዶታት ንምትሕቑቋፍ ናብ ንቡር ንምምላስ ይግባእ። ካብ ስደት ኣብ ዲያስፖራ ኩሎም ወለዶታት ማለት ናይ ገድሊ ወለዶ፣ ናይ ዋርሳይ ወለዶ፣ ናይ ኣብ ስደት ዝዓብዩ ዘለዉ ወለዶ፣ እዚ ኩሉ ዝተፈላለየ ነንሕድሕዱ ዘይፋለጥ ወይ ከዓ ዘይረዳዳእ ሃጓፍ ዘለዎ ወለዶ ኮይኑ፣ ሕድሕድ ክፋለጡን ክተሓቋቆፉን ብዙሕ ጻዕሪ ይሓትት። እታ ልቦና ዝተዓደለት ሓላይትን ሓብሓቢትን ኤርትራዊት መሪሕ ተራ ክትጻወት ትኽእል። ይኣክል ምብትታን ወለዶታት ኢልና ኣሕዋትናን ደቅናን ክንእክብ ክንሕብሕብ ብቕዓት ኣለና። ሓምሻይ፣ ኣብ ሕሱም ምልካዊ መግዛእትን ባርነትን ኤርትራዊት ስድራ ቤት ማሕበረሰባን ሰውራኣን ተሰኪማ ትነብር። ጻዕርን ተጻዋርነትን ዝያዳ መለለይኣ ምዃኑ ዘካትዕ ኣይኮነን። እቲ ዘገርም ግን ግዲኣ ዓቢ ክነሱ ግን ኣይንሪኦን። ከምኡ ከኣ ይውሰድ። ኣበርክቶኣ ምንእኣስን ምቁንጻብን ልሙድ እዩ ክበሃል ይከኣል። እዚ ድርብ ብድሆ እዩ። ምኽንያቱ ክቱር ተጻዋርነታ ተመዝማዚ ዝያዳ ክተበርክት ስለ ትጥለብ፣ ብሸነኻ ኸኣ ብዓቕማ ሓልዮት ስለ ትጥቃዕ፣ ንነብሳ ረሲዓ ክትውፈን ክትከላኸልን ስለ እትፍትን እዩ። ከብርየኪ፣ ደኺምኪ፣ ተገዲዕኪ ዝብላ የለን። ብጀካ ዝጎደለ ጥራሕ ትሕተት ጓል ኣንስተይቲ። ንሳ ኸኣ ከምዚ ንኹሉ ክትብጆ ዘለዋ፣ ክትውፈ ዘለዋ፣ ክትገብር ዘለዋ ጥራሕ ገይራ እያ ትወስዶ። ሕጂ እቲ ክቱር ሓልዮትና፣ እቲ ክቱር ፈቃራት ምዃንና፣ እቲ ዘለና ብዘይተጉላባነት ተወፊና ንህብ ምዃንና፣ ለጋሳት ምዃንና ትሑዝ ተወሲዱ። ሕጂ ሓደ ሓደ ግዜ ኣቢዩዝ ድኸውን፣ ንዓና ኸኣ መሊሱ መጨቆኒና ይኸውን፣ ከምዚ ህግደፍ ዝገብሮ ዘሎ። ወላ እቲ ደላይ ፍትሒ እውን እንተኾነ፣ እታ ጓል ኣንስተይቲ እታ ቀንዲ ደላይት ፍትሒ፣ ነቲ ደላይ ፍትሒ ኸኣ ተሰኪማቶ ዘላ ክነሳ የላን ይብል። ምርኣይ ስእና። ደቂ ኣንስትዮ ደኣ ዘለዋ እኳ ብል። ዋ፣ ኣበይ ዶ ኸድና ኢና? ንዓና ሒዝኩም እኮ ኢኹም እቲ ደላይ ፍትሒ ዝበሃል። ደቂ ኣንስትዮ መወሰኽታ ዘይኮናስ መሰረታዊ ሓይሊ ይኣክል ምዃነን ብሓቀኛ ስምረት ናይ ኩሎም ኤርትራውያን ተቓለስቲ ይኣክል ናብ ጋህዲ ይከኣል ክነስግሮ ዓቕምን ብቕዓትን ኣለና። ጥርናፈ ይኣክል ደቂ ኣንስትዮ ይዓንብብ። ዓወት ንፍትሓዊ ቃልሲ ህዝቢ ኤርትራ፣ ውድቀት ንምልካዊ መግዛእቲ ሕንፍሽፍሽን። ዘለኣለማዊ ዝኽሪ ኸኣ ንስውኣትና።